ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሰሉስ 9 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሚኒስትሪ ሕርሻ መፍረ ልዑል ብቕዓት ዘለዎም ኣዝርእቲ ዘተኮረ ስልጠና ወዲቡ። ኣብ መንደፈራ ኣብ ገስጋስ ውፅኢት ተምሃሮ ሳልሳይን ሓምሻይን ክፍሊ ዘተኮረ ገምጋማዊ ዘተ ተኻይዱ። ኣብ ንኡስ ዞባ ዓዲ ቀይሕ ውዳበን ተራን ደቂ ኣንስትዮ ንምሕያል ሰሚናር ተኻይዱ። ወርሒ መጋቢት 2024 ኣቐዲመን ካብ ዝነበራ ወርሓት መጋቢት እታ ዝለዓለ ሙቐት ዝተመዝገበላ ከም ዝኾነ ተገሊጹ። ኣብ ሰፊሕ ክፋል ሰሜን ኣሜሪካ ጎሊሑ ዝተራእየ ክስተት ግርደት ጸሓይ ኣቓልቦ ስሒቡ። ኣብ ሶርያ ኣብ ዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። ዝርዝር ዜና። ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ካብ 1 ክሳብ 5 ሚያዝያ ንቁጽጽር ብቕዓት ዘርኢ ዝምልከት ስልጠና ሂቡ። እቲ ስልጠና ክኢላታት ቁጽጽር ኣዝርእቲ ኣብ መዳይ መርመራን ኣወሃህባ ፍቓድን ኣዝርእትን ዝጸንሖም ብቕዓት ክብ ኣብ ምባል፣ ከምኡውን ኣፍልጦ መፍረን ኣተሓሕዛን ልዑል ዝብቕዓቶም ኣዝርእቲ ኣብ ምሕያል ዝዓለመ ምንባሩ ህዝባዊ ርክባት ናይቲ ሚኒስትሪ ናብ ኤሪና ኣብ ዝለኣኾ ጸብጻብ ገሊጹ። ኣብዚ ኣብ ቤት ጽሕፈት ክፍሊ ኣገልግሎት ሕጋጋትን ቁጽጽርን ቪላጆ ዝተኻየደን ብግብርን ክልሰ ሓሳብን ዝተሰነየ ስልጠና ካብ ዝተፈላለያ ዞባታት ሃገርና ክፍሊ ሕርሻዊ ኤክስቴንሽን፣ ሃገራዊ ትካል ሕርሻ ምርምር፣ ክፍሊ ኣገልግሎት ሕጋጋትን ቁጽጽርን ከምኡውን ሃገራዊ ላቦራቶሪ ጥዕና እንስሳን በቑልን ዝመጹ 32 ክኢላታት ሕርሻ ተሳቲፎም። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ኣቶ ተኽለኣብ ምስግና ኣብ ዝሃቦ መዛዘሚ ቃል፣ ምፍራይ ብቑዕ ዘርኢ ሓደ ካብቶም ንሕርሻዊ ፍርያት ብቐጥታ ዝጸልዉ ቀንዲ ረቋሒታት ምዃኑ ብምጥቃስ፣ እቲ ስልጠና ብፍላይ ነቶም ምስ ሓረስቶት ብቐረባ ዝሰርሑ ክኢላታት ሕርሻዊ ኤክስቴንሽን ቀዳምነት ዝሃበ ምዃኑ፣ ኣብ ቀጻሊ ድማ ተመሳሳሊ ስልጠናታት ከም ዝውደብ ኣብሪሁ። ኣቶ ተኽለኣብ ወሲኹ፣ ስልጠና ሚኒስትሪ ሕርሻ ሓንጺጽዎ ንዘሎ ውሑስ መኣዛዊ ምግቢ ንኹሉ ኣብ ኩሉ ዝብል ሸቶ ኣብ ምዕዋት እውን ሓጋዚ ምዃኑ ብምብራህ፣ ሰልጠንቲ ንዝቐሰምዎ ትምህርቲ ብግብሪ ክሰርሕሉን ናብ ካልኦት ከመሓላልፍዎን ተማሕጺኑ። ኣብ መንደፈራ ዝተፈላለዩ መምዘኒ ረቋሒታት ምድላው ገስጋስ ውፅኢት ተምሃሮ ሳልሳይን ሓምሻይን ክፍሊ ንምግምጋም ዘተ ተኻይዱ። ንጸብጻብ ወኪል ኤሪና ሸዊት ገብረ ብርሃን፣ ያዕቆብ ገብረ ትንሳኤ ከቕርቦ እዩ። ሳልሳይን ሓምሻይን ክፍሊ ኣብ ዝተኻየደ ገምጋም ዘተኮረ ዘተ ብ6 ሚያዝያ ኣብ ከተማ መንደፈራ ተኻይዱ። ኣብቲ ሓለፍቲ ጨናፍር ሚኒስትሪ ትምህርቲ፣ ዳይሬክተራትን ካልኦት ዝምልከቶም ኣካላትን ዝተሳተፍዎ ርክብ፣ ኣብ ክፍሊ ሓፈሻዊ ትምህርቲ ሓላፊት ጨንፈር ምዘናን ሃገራዊ ምርመራን ዶክተር ሓሊማ መሓመድ፣ ዕላማ እቲ መደብ ኣብያተ ትምህርቲ ውፅኢተን ብምፍላጥ ቅዱስ ቅንኢ ኣሕዲረን ተመክሮ ክለዋወጣ ምዃኑ ብምብራህ፣ ኣብዘን ሓምሻይ ግዜኡ ዝተኻየደን 83 ኣብያተ ትምህርቲ ዘሳተፈ ገምጋም፣ እተን 22 ኣብያተ ትምህርቲ ናይ ዞባ ደቡብ ከም ዝኾና ኣነጺራ። ኣብቲ ገምጋም ተራ ደቂ ኣንስትዮ መምህራን ኣብ መስርሕ ምምሃርን ምስትምሃርን ጎሊሑ ከም እተራእየ ዝገለጸት ዶክተር ሓሊማ፣ ኣብ 2023 ካብ ዝሓለፈ ዙርያታት ብዝተፈልየ መምህራንን ዳይሬክተራትን ኮይነን ምስታፈን ዘተባብዕ ምዃኑ ኣገንዚባ። ሓላፊ ኣሃዱ ምዘና መምህር ትኩእ ኪዳነ ብወገኑ፣ እቲ ገምጋም ጾታን ዕድመን ተምሃሮ፣ ተመክሮን ደረጃ ትምህርቲ መምህራን፣ ከምኡ እውን ውፅኢት ተምሃሮ ኣብ ከተማን ገጠርን ዝርከቡ ረቋሒታት ዘጠቓልል ምንባሩ ብምሕባር፣ ኣብ ዞባ ደቡብ ንዝተረኽበ ውፅኢት ዝምልከት ብኣሃዛት ዝተሰነየ ውፅኢት ገሊጹ። ዳይሬክተር ካሪክለም ኣቶ ኣብርሃም ርእሶም ድማ፣ ዝተኻየደ ምዘና ኣብ መስርሕ ምምሃርን ምስትምሃርን ዘለዎ ግደ ልዑል ምዃኑ ጠቒሱ፣ መምህራን ዘለዎም ድኻማት ኣለልዮም ንተምሃሮኦም ኣብ ምሕጋዝ ዝያዳ ክነጥፉ ኣዘኻኺሩ። ተሳተፍቲ ብወገኖም፣ እቲ መደብ ንጹር ስእሊ ዝህብ ስለ ዝኾነ፣ ቀጻልነት ክህልዎ ብምልባው፣ ተራ ስልጠና መምሃራን ክግምገም፣ ውጽኢት ተወሳኺ ደገፍ ብግቡእ ክረአ፣ ደገፍቲ መጻሕፍቲ ዝሕተምሉን ዝዝርግሕሉን ባይታ ክፍጠር፣ ኣብ ትምህርቲ ዘተኮረ ዓውደ ዘተ ክውደብ ዝብል ርእይቶታትን ለበዋታትን ኣቕሪቦም። ኣብ ሳልሳይን ሓምሻይን ክፍልታት ኣተኲሩ ብክፍሊ ሓፈሻዊ ትምህርቲ ዝካየድ ገምጋም ውጽኢት ትምህርቲ፣ ኣቐዲሙ እውን ኣብ 2001፣ 2008፣ 2015፣ 2018 ተኻይዱ እዩ። ኣብ ንኡስ ዞባ ዓዲ ቀይሕ ውዳበ ደቂ ኣንስትዮ ብምሕያል ኣበርክቶአን ኣብ ልምዓታዊ መደባት ንምዕዛዝ ዘተኮረ ሰሚናር ብ2 ሚያዝያ ተኻይዱ። ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቅን ነበርቲ ምምሕዳራት ከባቢ ሃዳሙ፣ ሓይነባ፣ ዑናቡርን ሕሸምለን ከምኡውን ንሰራሕተኛታት መንግስቲ ኣብ ዝገበረቶ ሰሚናር ደቂ ኣንስትዮ ንቕሓተን ኣበሪኸን ድሑር ልምድታት ንምቅላስን ኣብ ሕብረተሰብ ብቑዓት ተዋሰእቲ ንክኾናን ውዳቤአንን ኩሉ መዳያዊ ተሳትፎአንን ክሕይል ከም ዝግባእ ገሊጻ። ንድሙቕ ተራ ኤርትራውያን ደቂ ኣንስትዮ ኣብ ዝተፈላለየ መድረኻት ዝጠቐሰት ወይዘሮ ሰናይት፣ ኣብ መንእሰያት ደቂ ኣንስትዮ ዝግበር ናይ ምንቃሕን ምውዳብን መደባት፣ ከምኡውን ክብርታት ሕብረተሰብ ኤርትራ ናይ ምስራጽን ብኣካዳሚ ንኽስጉማ ናይ ምድጋፍን ዕማም ብዕቱብ ክስራሓሉ ከም ዘድሊ ኣብሪሃ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ንተራን ኣበርክቶን ደቂ ኣንስትዮ መዳይ ምሕደራን ምሃብ ኣገልግሎትን ብምምጓስ፣ ካብዚ ዘለውኦ ንኽዓብያን ንኽሕይላን ደገፍ ናይ ኩሉ ከም ዘድልየን ኣብሪሁ። እዚ ከምዚ ኢሉ እንከሎ፣ ኣብ መንደፈራ ደቀምሓረን ዓዲ ቀይሕን ን90 ደቂ ኣንስትዮ ስልጠና ኣሰራርሓ መግቢ ይወሃብ ኣሎ። እቲ መደብ ኣብ ከባቢኻ ብቐረባን ብሕሱር ዋጋን ንዝርከብ ኣሕምልትን ጥረታትን ተጠቒምካ መኣዛዊ መግቢ ቆልዑን ህጻናትን ንምድላው ዝዓለመ እዩ። እዚ ምዕራብ ምስ መኮነን ጎስጓስን ሓበሬታ ሚኒስትሪ ምክልኻል ብምትሕብባር ብሞያታት ስነ ጥበብን ስፖርትን ዘሰልጠኖም ካብ ኩለን ክፍላተ ሰራዊት ዝተዋጽኡ 235 ኣባላቱ ኣመሪቑ። እቲ ካብ 1 መጋቢት ክሳብ 5 ሚያዝያ ዝተወደበ ስልጠና ኣብ ጥበባት ሙዚቃ፣ ድራማን ትልሂትን ዘተኮረ ኮይኑ፣ ሓፈሻዊ ኣቀራርባ ሙዚቃ ምቕራጽን ምቅንባር፣ ኣነዳድቓ ዜማ፣ ምድላውን ኣተኣላልያን ድራማ፣ ሓፈሻዊ ሜላታት ኣጸሓሕፋ፣ ፍልልይ ፊልምን ናይ መድረኽ ድራማን፣ ከምኡውን ኣጸሓሕፋ ናይ ደርፊ ግጥሚ ዘጠቓለለ እዩ። ብዘይካዚ፣ ንደያኑን ኣሰልጠንትን ስፖርት እውን ደረጃኦም ዘበርኽ ብቐንዱ ኣብ ሓደስቲ ሕግታት ኩዕሶ እግርን ኩዕሶ መርበብን ዘተኮረ ስልጠና ተዋሂቡ። ኣብቲ ላዕለዎት ኣዘዝቲ ናይቲ ግንባር ዝተረኽብሉ ብ5 ሚያዝያ ዝተኻየደ ናይ ምምራቕ ስነ ስርዓት፣ ንኣገዳስነት ናይቲ ስልጠና ዝጠቐሰት ወኪል ተመረቕቲ፣ ኣብ ቀጻሊ ብግዜን ዓይነትን ጎልቢቱ ቀጻልነቱ ክወሓስ ተላብያ። ኣብ ባጽዕ ኣስታት 100,000 ናቕፋ ዝግመት ናይ ተጠቃምነት ግዜኡ ዝሓለፈ በብዓይነቱ ሃለኽቲ ዝምልከቶም ኣካላት ኣብ ዝተረኽብሉ ናይ ምውጋድ ስጉምቲ ተወሲዱ። ወኪል ኣሃዱ ሕግን ስርዓትን ከተማ ባጽዕ ወይዘሮ ፋጥና መሓመድ ዓሊ ብዝሃበቶ መብርሂ፣ እቲ ዝተቓጸለ ሃለኽቲ ነገራት ምምሕዳር ከተማ ብዘካየዶ ስሩዕ ናይ ብቕዓት ምክትታል ኣብ ድኳናትን መኻዚኖታትን ዝተረኽበ ምዃኑ ጠቒሳ፣ እቲ ተርእዮ እናጎደሎ እኳ እንተመጸ፣ መሊእኻ ንምጥፍኡ ግና ውሁድ ጻዕሪ መሻርኽቲ ከም ዝሓትት ኣገንዚባ። ሓላፊ ቤት ጽሕፈት ምክትታል ህዝባዊ ጥዕና ከተማ ባጽዕ መንእሰይ ፊልሞን ክብረኣብ ብግድኡ፣ ከተማ ባጽዕ ሙቐት ስለ ዝኾነ፣ ሃለኽቲ ግቡእ ምዕቃብ እንተዘይተገይሩሉ፣ ቅድሚ ዕለቱ ክበላሾ ስለ ዝኽእል፣ ህዝቢ ጥንቃቐ ከዘውትርን ኣረጋጊጹ ክዕድግን ተላብዩ። ሓላፊት ኣሃዱ ቁጽጽር ንግዲ ወይዘሮ ክብራ ካሕሳይ ድማ፣ ዕለቱ ዝወደቐ ሃለኽቲ ኣብ ጥዕና ዘስዕቦ ጸገማት ከቢድ ስለ ዝኾነ፣ ዕቱብ ክትትል ክግበር ብምዝኽኻር፣ ህዝብን መነንቲ ትካላትን ኣብዚ መዳይ ዘለዎም ግንዛበ ንምዕባይ ክስራሓሉ ምዃኑ ኣብሪሃ። ኣብ ከተማ ባጽዕ ምቁጽጻር ትካላት ንግድን ወሃብቲ ኣገልግሎትን ኣብ ዓመት ብውሕዱ ክልተ ግዜ ይካየድ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ወርሒ መጋቢት 2024 ኣቐዲመን ካብ ዝነበራ ወርሓት መጋቢት ብዓለም ደረጃ እታ ዝለዓለ መጠን ሙቐት ዝተመዝገበላ ኮይና ከም ዝሓለፈት ኣህጉራውያን ትካላት ሜትሮሎጂ ኣፍሊጠን። ካብ ሚያዝያ 2023 ክሳብ መጋቢት 2024 ዝነበራ ኣዋርሕ፣ ቅድሚኤን ካብ ዝነበራ ተመሳሰልቲ ኣዋርሕ እተን ዝለዓለ ሙቐት ዝተመዝገበለን ምንባረን ዝጠቐሳ እተን ትካላት፣ ብማእኸላይ ገምጋም እቲ መጠን ምስ ቅድሚ ኢንዱስትርያዊ መዋእል ማለት ካብ 1850 ክሳብ 1900 ዝተመዝገበ ክነጻጸር እንከሎ፣ ብ1.58 ዲግሪ ሴንቲግሬድ ከም ዝዛይድ ገሊጸን። ቀንዲ ጠንቂ ናይዚ ብዓለም ደረጃ ከቢድ ክሊማዊ ምዝባል ዘስዓበ ክሊማዊ ክስተት ኤልኒኖ ምዃኑ ድማ ነጺረን። ኤልኒኖ ካብ ምዝዛም ወርሒ መጋቢት 2024 ሓይሉ እናነከየ እኳ እንተመጸ፣ መጠን ሙቐት ውቅያኖሳት ብዘይምጉዳሉ፣ ንሱ ዘስዕቦ ባህርያዊ ሓደጋታት ገና ሳዕቤኑ ከቢድ ከም ዘሎ ጸብጻባት የረድኡ። ወዲ ሰብ ዘዘውትሮ ዘይውሑዝ ኣጠቓቕማ ከባቢ፣ ምውሳኽ ዓለማዊ ሙቐት እናዛየደ ይመጽእ ከም ዘሎ ዝጠቐሱ እቶም ጸብጻባት፣ ከም ሳዕቤኑ ባህርያዊ ሓደጋታት ወሲኹ ከም ዘሎ የረድኡ። ኣብ ዞባ ደቡባዊ ኣፍሪቃ ተኸሲቱ ዘሎ ደርቂ ኣብ ልዕሊ ሕርሻታት ብዘውርዶ ሃስያ፣ ሚልዮናት ሰባት ንሕጽረት መግቢ ከም ተቓልዑ ዝጠቐሱ እቶም ጸብጻባት፣ ብሰንኩ ዛምቢያ፣ ማላውን ዚምባብዌን ህጹጽ ናይ እዋን ሓደጋ ድንጋገ ምእዋጀን ይሕብሩ። ትማሊ 8 ሚያዝያ ኣብ ሰፊሕ ክፋል ሰሜን ኣሜሪካ ጎሊሑ ዝተራእየ ክስተት ግርዘት ጸሓይ ኣቓልቦ ማዕከናት ዜናን ዓለምን ስሒቡ ከም ዘምሰየ ተጋዊሑ። ነዚ ሓንሳብ ኣብ ኣሜሪካ ኣብ ዓሰርታት ዓመታት ዝኽሰት ተርእዮ ንምስትምቓር ኣማኢት ኣሽሓት ሰባት ኣብ መናፈሻታትን ካልእ ቃልዕ ከባቢታትን ኮይኖም ንሰማይ እናኣንቃዕሪሮም ከም ተራእዩ ተሓቢሩ። ኣብቲ ዕለት ዝተኸስተ ግርደት ጸሓይ ኣብ ሜክሲኮ፣ 15 ክፍላት ሃገር ኣሜሪካን ምብራቓዊ ካናዳን ከም እተራእየ ጸብጻባት ይጠቕሱ። ግርደት ጸሓይ፣ ጩራ ብርሃን ጸሓይ ብወርሒ ምሉእ ብምሉእ ኣብ ዝጋረደሉ ዘጋጥም ክኸውን እንከሎ፣ እዚ ድማ ወርሒ ኣብ ዙርያ ምድሪ ኣብ ትዞረሉ ዘጋጥምን ንሒደት ደቓይቕ ዝጸንሕን ክስተት እዩ። ብ7 ሚያዝያ ኣብ ደቡባዊ ሸነኽ ሱርያ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። በቲ ሽበራዊ ጉጅለ ዳዕሽ ሓላፍነት ዝወሰደሉ መጥቃዕቲ ዓሰርታት ከም ዝቖሰሉ እውን ሰብ መዚ ጸጥታ ሱርያ ኣፍሊጦም። እቲ ፍጻመ ብሰንኪ ግዳማዊ ምትእትታው ኣብቲ ከባቢ ተኸሲቱ ንዘሎ ጸጥታውን ወተሃደራውን ቅልውላው መሊሱ ኣጋዲድዎ ኣሎ። ካብ 2014 ናብ ሶርያ ወተሃደራዊ ምትእትታው ትገብር ዘላ ኣሜሪካ ረብሓታታ ንምስማር ሽበራውያን ክትምውል ከም ዝጸንሐት እያ ትውቀስ። ከም ሳዕቤኑ ኣብ ሶርያ እግራ ካብ ተንብር ንደሓር ሽበራዊ ተርእዮታት ከም ዝዓረገ ናይ ቀረባ ተዓዘብቲ ይጠቕሱ። ቁጠባ ዕቤት ህዝባዊት ሪፓብሊክ ቻይና ካብ ተቐዲሙ ተገሚቱ ዝነበረ ንላዕሊ ክብ ክብል ከም ዝኽእል ተገሊጹ። ቁጠባ ቻይና ኣብዚ ዓመት እዚ ብ4.6 ሚእታዊት ክዓቢ ኣቐዲሙ ተገሚቱ ምንባሩ ዝጠቐሱ ጸብጻባት፣ ኣብ ወፍርን ንግድን ተመዝግቦ ብዘላ እወታዊ ገስጋስ ናይ 5.3 ሚእታዊት ክዓቢ ተኽእሎ ከም ዘሎ ኣረዲኦም። ህዝባዊት ሪፓብሊክ ቻይና ብፍላይ ምስ ሃገራት ደቡባዊ ምብራቕ ኤስያ ተካይዶ ወፍርን ንግድን ኣብ ዝሓለፈ ሰለስተ ኣዋርሕ ጽቡቕ ገስጋስ ከም ዘርኣየ ተፈሊጡ ኣሎ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ 2023 እወታዊ ዕቤት ከም ዘርኣየ ጸብጻባት ምሕባሮም ይዝከር። ኣብ ዝሓለፈ ዓመት ልዕሊ 41 ትሪልዮን ዩዋን ዝግመት ንግዳዊ ምልውዋጥ ከም ዘካየደት ትገልጽ ህዝባዊት ሪፓብሊክ ቻይና፣ መጠን ሰደድ ብ0.6 ሚእታዊት ክብ ከም ዝበለ ኣረዲኣ። በዚ ድማ ንሸውዓተ ተኸታተልቲ ዓመታት ዝዓበየ ንግዳዊ ምልውዋጥ ዘካየደት ተባሂላ ኣብ ቅድሚት ክትስራዕ ከም ዝበቕዐት ይፍለጥ። ቅልውላው ሓውሲ ደሴት ኮርያ እናኸረረ ብዝኸደሉ ዘሎ እዋን፣ ደቡብ ኮርያ ትማሊ 8 ሚያዝያ ወተሃደራዊ ስለያ ከም ትነጥፍ ዝገለጸታ ሳተላይት ወንጭፋ። ዕላማ ናይዛ ኣብ ፍሎሪዳ ካብ ዝርከብ መደበር ዝተወንጨፈት ሳተላይት ብቐንዱ ወተሃደራዊ ንጥፈታት ሰሜን ኮርያ ንምክትታል ምዃኑ ሰብ መዚ ምክልኻል ደቡብ ኮርያ ገሊጻ። ክሳብ 2025 ብውሕዱ ሓሙሽተ ናይ ስለያ ሳተላይታት ንምውንጫፍ መደብ ከም ዘለዋ ትገልጽ ደቡብ ኮርያ፣ ኣብ መወዳእታ ናይ 2023 ናይ ፈለማ ሳተላይት ከም ዝለኣኸት ይዝከር። ልኡላውነታ ንምውሓስ ተደጋጋሚ ፈተነታት ሚሳይል ተካይድ ዘላ ሰሜን ኮርያ ብወገና፣ ኣብ ወርሒ ሕዳር 2023 ኣብ ስለያ ትነጥፍ ናይ መጀመርያ ሳተላይት ከም ዝወንጨፈት ጸብጻባት የረድኡ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ቀረባ ዓመታት ዝኸፍእ ኣንፈት ሒዙ ከም ዘሎ ናይ ቀረባ ተዓዘብቲ ይጠቕሱ። ፍርያት ዕጸ ፋርስ ኣብ ዝሓለፈ ኣርባዕተ ዓመታት ብደረጃ ዓለም ከም ዝወሰኸ ጸብጻባት ውድብ ሕቡራት ሃገራት ገሊጾም። መሰረቶም ጸብጻባት እቲ ፍርያት ካብ 2020 ክሳብ 2023 ብልዕሊ 35 ሚእታዊት ከም ዝወሰኸ ተፈሊጡ ኣሎ። ብዘይካዚ ማእከል መሸጣታት ዕጸ ፋርስ ኣብ ዝተጠቐሰ ዓመታት ክብ ከም ዝበለ ክፍለጥ ተኻኢሉ ኣሎ። ደቡብ፣ ማእከላይን ሰሜንን ኣሜሪካ፣ ኤውሮጳ፣ ገለ ክፋል ኤስያን ኣፍሪቃን በቲ ሓደገኛ ተርእዮ ብኸቢድ ካብ ዝተጠቕዐ ከባቢታት ዓለምና ምዃኑ ተገሊጹ። ፍርያት ዕጸ ፋርስ ንምግታእ ዝውሰድ ዘሎ ስጉምታት ምዕሩይ ስለ ዘይኮነ፣ መሊሱ ክውስኽ ከም ዝኽእል ይእመት። ኣብ ገማግም ሪፓብሊክ ደቡብ ኣፍሪካ ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዘውረደ ማዕከናት ዜና ኣቃሊሐን። በቲ ህቦብላ ዝተሓወሶ ተፈጥሮኣዊ ሓደጋ ሓደ ሰብ ክሞት እንከሎ፣ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዘውረደ ሰብ መዚ እታ ሃገር ሓቢሮም። በቲ ሓደጋ ከተማ ኬፕ ታውንን ከባቢኣን ብኸቢድ ተሃስዩ ኣሎ። ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ ወርሒ እውን ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ከይዛይድ ስግኣቶም ገሊጾም ኣለዉ። ዓሚ ኣብ ሪፓብሊክ ደቡብ ኣፍሪቃ ብዝተኸስተ ተመሳሳሊ ሓደጋታት ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ልዑል ብቕዓት ዘለዎም ኣዝርእቲ ዘተኮረ ስልጠና ወዲቡ። ኣብ መንደፈራ ኣብ ገስጋስ ውፅኢት ተምሃሮ ሳልሳይን ሓምሻይን ክፍሊ ዘተኮረ ገምጋማዊ ዘተ ተኻይዱ። ኣብ ንኡስ ዞባ ዓዲ ቀይሕ ውዳበን ተራን ደቂ ኣንስትዮ ንምሕያል ሰሚናር ተኻይዱ። ወርሒ መጋቢት 2024 ኣቐዲመን ካብ ዝነበራ ወርሓት መጋቢት እታ ዝለዓለ ሙቐት ዝተመዝገበላ ከም ዝኾነ ተገሊጹ። ኣብ ሰፊሕ ክፋል ሰሜን ኣሜሪካ ጎሊሑ ዝተራእየ ክስተት ግርደት ጸሓይ ኣቓልቦ ስሒቡ። ኣብ ሶርያ ኣብ ዝተፈጸመ ሽበራዊ መጥቃዕቲ ብውሕዱ 20 እስላማውያን ሰባት ተቐቲሎም። ባርከ ዝኾንኩም ተዓዘብትን ሎሚ ሰሉስ 9 ሚያዝያ ፍርቂ መዓልቲ ምፈራን ዝተዳለወ ዜና መሰናዶ ዝተዛዘመ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።